اسكا حجي قتل يسمع على حجي دحر سمع هالي يسمع له بلوني كقتل منتان بزعبا منت استوسنا نقرات نزارب ስለዘለና قتل يسمع له እምነት حراي دار سمع لي قتل مالتي زي سمع لي ግን አይስማዕ ዘሎ በሉኒ ድምጽ አይስማዕ ዝብል ጽሑፍ ስለዝራኸ እምነት ብዙሓት ከም ዝብሉ ኣይኮነን ናትና እምነት መጽሓፍ ቅዱሳዊ ኣስተምሮ እዩ ክኾን ዘለዎ ሰባት ከም ዝብሉ ዘይኮነስ መጽሓፍ ቅዱስ ከም ዝብሉ ኢና ንኣምን ኢየሱስ ጎይታ እዩ ንኾም እዩ ዕብራውያን 11 ናይ እምነት ምዕራፍ እዩ ሓደ ናይ እምነት ሰብ ከም መጽሓፍ ቅዱስ ወጻኢ ድሕሪ ሃልዩ بمصحف قدس ኢና ንዝነው ከመጽሐፍ ቅዱስ ይዛረብ ዘሎ መጽሐፍ ቅዱሳዊ መረዳእታ ኣለዎ ዶ ኢልና ኢና መጀመርታ ክንፍትሽ ኣለና ስለዚህ ካብ ደገ ኣምጺና ናይ ሓደ ናይ እምነት መጽሐፍ ናብ መጽሐፍ ቅዱስ ኣይኮንና ነጥዎ መጽሐፍ ቅዱስ ሒዝና ኢና ናይ ካልእ መጽሐፍቲ ክንምዝኖም ክንፍትሽም ዘለና ንኾም እዩ እምነት ክትርጎም ዘለዎ ንብል ስለዚህ ደጊም ክዛረብ እምነት كرت عين ترجم على بعض እምነት ሓደ ተስፋ ዝግበሮ ነገር ርግጽ ምግበር እዩ ካላይ እምነት ነቲ ዘይርአ ነገር መረዳእታ ስለና እምነት እዩ ክብርና አምላክ ይሁን ስለዚህ መጽሐፍ ቅዱስ ሓደ ካብ ዘምሮ ትምህርቲ እምነት እዩ እምነት መንፈሳዊ መሳርሒት እዩ እምነት ናይ ዓለም መሳርሒት ኣይኮነትን ናይ መንፈሳዊ ዓለም ወይ ናይ እግዚአብሔር ዓለም መሳርሒት መንፈሳዊት መሳርሒት እምነት ህያው ነት ከም ዘሎ አምላኽ ከም ዘሎ ዝፈጠረ ከም ዘሎ ዝተፈጠሩ ሁሉ በእምነት ዝርአ ነገራት ካብ ዘይርአ ከም ዝመጸ በእምነት ኢና ነስተውዕል ማለት እዩ ብዙሕ ሁሉ ነገር በጽሕና ያይኮንና ንፈልጥ ንብል ንኣምን እምበር ኩሉ ይንፈልጥን ግልጽ ድዩ ዘይፈልጦ ብዙሕ ነገር ኣሎ ኣምላኽ ባህ ዝብሎ ብዙሕ ንስነ ክንፈልጥ ብንፈልጦ ነገር ዘይኮነስ ብናኣምኖ እምነት እዩ ኣምላኽ በእምነት ይባህ ዝብሎ ርግጥ ፍልጠት የድለው ከመጽሐፍ ቅዱስ ፍልጠት የድለን ንሕና ግን ካብ ፍልጠት መቂልና ኢና ንፈልጥ እምበር ሙሉ ፍልጠት ይብላን ሙሉ ፍልጠት ዘሎ ኣብ ኣምላኽ ንሕና ግን እንታይ ንገብር ፍልጠትና ንመቂልና ንፈልጥ መጽሐፍ ከም ዘሎ ማለት እዩ ሓደ ነቢይ ትንቢት ዝትንቢይ ወይ ናይ ትንቢት መንፈስ ዘሎ ይኹን ብነቢይነት ዝተሰብሰብ እንድሕር ሃልዩ እንታይ ዝኸውን መቂሉ ይዛረብ እምበር እቲ ትንቢት ተዛራባይ ወይ ናይ ትንቢት መንፈስ ዘለዎ ሰብ ሙሉእ ፍልጠት ኣምላኽ ይብሉን ትንቢት መቂልካ ይዛረብ ልሳንኩም ማለት እዩ ልሳን ንሕጂ ናንጥቀመሉ ምስጢራዊ ምስ ኣምላኽ ንዘራረበሉ ዓርስና ንሃንጸሉ መንገዲ ናብ እምነት ክምለስ እምነት መንፈሳዊት እያ እምነት ፍጥረታዊት ኣይኮነትን እምነት መንፈሳዊት ኣምላኽ ባህ ዘብሎ በእምነት እዩ ኩሎም ዝተመስከረሎም በእምነት እዩ በእምነት ተመስክርሎም ስለ እምነት ድማ ተመስክርሎም ማለት እዩ ስለ እምነት ዋጋ ዝከፍሉ ሰባት ኣለዉ በእምነት ኢና ድሕና ስለ እምነት ድማ ዋጋ ዝከፈለሉ መንገዲ ከም ዘሎ ርግጽ ክንገብር ኣለና ክንርዳእ ክንክል ኣለና ንምንታይ ድሕሪ መድሓና ዋጋ ንኸፍል ትልኩም ስለ እምነት ስለ ዝኣመናዮ እምነት እምበር ብስራሕና ኣምላኽ ባህ ኣቢልና መንጾ ነገር ምንም ነገር የለን ዝተሰርሐ ስራሕ ኢና በእምነት እንነብሮ ናብራና ናይ እምነት ናብራ እዩ ድሓር ዝተወሰኽቲ ሓሳባት ከሪአኩም ማለት እዩ ሕራይ እምነት መበቆል ኣለዎ ዶ ሶርስ ኦፍ ፌዝ ታይፕ ሶርስ ኦፍ ፌዝ ኣብ ሮሜ 10:17 ኣሎ እንታይ ዝብል ኣሎ
እምነት ካብ ምስማዕ ምስማዕውን ብቃል ክርስቶስ ይብለና ስለዚህ ናይ እምነት በበቆል ወይ ከዓ ሶርስ ኦፍ ፌዝ ቃል አምላኽ ማለት እዩ ወይ ቃል ክርስቶስ ቃል ክርስቶስ እንድሕር ሰሚዕና ናብ እንታይ ድመጽእ ማለት እዩ ናብ እምነት ድመጽእ ስለዚህ ናይ እምነትና መበቆል ቃል ክርስቶስ እዩ ወይ ቃል አምላኽ ማለት እዩ ቃል አምላኽ ብዝሰማዕና ቁጥሪና አመንቲ ንኾኑ ወይ ድማ እምነት ዘለና بعسنا نمسو أمنت بعسنا أمينا نمسو أمنت يبلنا دقيقة خنا بروكم بجزار سنا أمينا نمسو أمنت يبلنا قال كريستوس أمينا إيمان أمنت نبال أمنتنا ما بقول عنه نسود ما تيبال قال كريستوس ويدما على الله مالتي كم قال أملاك وصاي أمن تبعي أمنت يبلنا قلت لي حوات أبجزار سيدا أمنت يبلين بجزار سيد زمت أمنت يبلي زامنو أكلالني زامنو قالالني زامنو أملاخي زامنو على أملاخ مالتي أمنتي أبكلتها نجري زوكس مالتي أم أملاخن أبكال أملاخ مر أبجزار سيكون يسوس كويتاي هاليلويا كبرنا أملاخ እሺ ሕጂ እምነትና አብ አምላኽና አብ ቃል አምላኽና እንድሕር ኮይኑ እምነት መበቆል አለው አስኮርስ ለው ማለት እዩ ሓደ ግዜ ሰሚዕኩም ትኾንኩም እመን አብ ባዕልኻ እምነት ያለኻ እዚ ሓድሽ ኪዳናዊ መጽሓፍ ቅዱሳዊ ትምህርቲ ይኮነን بلي كلامات تمرت كنا يكونن حدش كلامات تمرت يكونن أبعلنا نأمن أمنتي لنا أبا أملاخنا أبقى أملاخنا نأمن السوء دم أمنت زبال يسوس قويتاي قتلنا ناي أمنت أكال زبال ناي أمنت أكال بزاك زي እዚህ ተዘንጋዕ ትምህርቲ እዩ ዝብል እምነት ኣለኒ ናይ እምነት ኣካል ማለት እምነትና ንውከሰሉ ኣካል ወይ ፐርሰን ማለት እዩ በዓል ጳውሎስ እዚ ትምህርቲ ምሂሮሞ እዮም ገላትያ 2:16 ክንሪኦ ንኽእል ቆሎሴ 2:17 ክንሪኦ ንኽእል ዕብራውያን 12:2 ክንሪኦ ንኽእል نأمنت أكل نأمنت أكلنا كريستوس آمين نأمنت أكلنا مني كريستوس نأمنت أكل كريستوس يبلو نأمنت أكل عرسي يكونكم نأمنت أكل زخناني أكل قال يكون إذن نأمنت أكل زغلغللا أتبع يكونت نأمنتي أكل كريستوس نأمنتنا أكل كريستوس نمن تأمن تتبعيلنا نخريستوس ينادل بعل مرتين لوتر بوانانت حزوم مستبقسو قال بعد قلاتي 2:16 كتقصنا خلينا أبز قال توكي سميهم أمنت كان بعل رومي 11:16 زلون هرينا أمنت نأمن أكل الله السلم كريستوس وده يا أملاخ مالتي كبرنا أملاخ نحكي في صامي كريستوس لذي زأمن زبالة كل ما أنت كتصدق سي كريستوس مدن بمتحق مشي يبلنا رومي 10 تقدر معته ስለዚህ زأمن زبالة كل ما أنت كتصدق سي مدن بمتحق مشي زخونه كرايست نأمنتنا أكل آمين نأمنتنا أكل مشي يكونن نأمنتنا أكل أبراهام يكونن ساتم أمن تنبر نأمنتنا أكل يكونن نبيل كدان سبات يكوننا يحدش كدان سبات أمنتي اللو ساتم نأمنتنا أكل كونه يكونن نأمنتنا أكل كريستوس
ቤተክርስቲያን ንእምነት አካል ገራ ክትሕዞ ዝግባእ ክርስቶስ ጥራይ ንሕና ንእምነትና አካል ኣብ ሓደ ኣገልጋሎት ክንገብር ኣይንኽእልን ንሕና ንእምነትና አካል ኣብ ሓደ በዓል ራእይ ተባሂሉ ኣብ ዝስእሰብ ንእምነትና አካል ክኾነና ኣይክእልን እዩ ናተይ ናታትኩም ንእምነትና አካል ክርስቶስ ወዲ ኣምላኽ እዩ ኢየሱስ ጎይታ እዩ ስለዚ ናይ ሙሴ ትምህርቲ መወዳእታ ፍጻሜ ዝኾነ ክርስቶስ እዩ ነቢያትን ሕጊ ሙሴን ዝፈጸም ክርስቶስ ኢየሱስ እዩ ስለዚ ናይ እምነትና አካል ክርስቶስ እዩ ንምድሓና እምነት ንገብሮ አካልና ክርስቶስ እዩ ንምጽዳቕና አካል ንገብሮ ክርስቶስ እዩ ናይ ዘለዓለም ህይወትና ንውከሉ አካል ክርስቶስ እዩ መጽሓፍ ቅዱስ ከም ዝብል ወዱ ዘለዎ ህይወት ኣለዎ ይብል ወዲ አምላኽ ዘይብሉ ግን ህይወት ይብሉ ስለዚ ናይ እምነትና አካል ንገብሮ ክርስቶስ እዩ ማለት እዩ አሜን ከዞ ጻይ ናይ እምነትና አካል ክኾን ዝኽእል ፐርሰን የለን ኢየሱስ ጎይታ እዩ አሜን ብዙሕ ግዜ እምነት ክስበክ ከሎ ንሕሪና ዕብራውያን 11 ይስበኽ ሰናይ እሳቶም ግን ናይ እምነት ደመና ትፈልጡ እዮም ንሰኻኽር ማለት እዩ እምነት ክስበኽ ንድሕር ኮይኑ ዕብራውያን 12 ቁጥር 2 ይስበኽ ዘሎ ናይ እምነት አካል ክርስቶስ ስለ ዝኾነ ማለት እዩ እቶም ካልኦት ግን ንእምነት መሰኻኽር እዮም ስለ እምነቶም ይትመስክሩሎም እምበር ንሳቶም ናይ እምነት አካል ኣይኮኑም ያም ብዘይካና ሙሉኣት ክኾኑ ከም ዘይክእሉ መጽሓፍ ቅዱስ ኣብቲ መወዳእታ ናይ ዕብራውያን መጽሓፍ ዘሎ ምዕራፍ 11 መወዳእታ ብዘይካና ፍጹማን ክኾኑ ስለ ዘይክእሉ እዩ ንዓና ክጽበዩ ግድን ኮይኑዎ ማለት እዩ ኣሚኖም እዮም ሞይቶም ኣሚኖም ስለ እምነት እውን ዋጋ ከፊሎም ሓሊፎም እዮም ማለት እዩ ንሳቶም ግን ናይ እምነትና አካል ክኾኑ ኣይክእሉን እዮም የእምነትና አካል ኢየሱስ እዩ ናይ እምነትና ጀማርን ፍጻሜ ዝኾነ ኢየሱስ እንታይ ንግበር ይብል ንጠምት let us fix our eyes on Jesus እሱ እዩ ናይ እምነት ጀማርን ፍጻሜ እምነተይ ክርስቶስ እዩ የእምነተይ አካል ኢየሱስ ክርስቶስ እዩ አሜን person of faith ይባል ሕራይ ናይ እምነት ዓይነት ድማ ንቐጽል እስኪ ናይ እምነት ዓይነት ኣሎ ናይ እምነት ዓይነት types of ወይ ድማ kinds of faith ይባል ማለት እዩ ብዙሕ ግን ሒደት በዘለና ጊዜ ሒደት ናይ እምነት ዓይነታት ወይ kinds ወይ ድማ types of faith ዝብሉ ሼር ክገብረኩም ቀዳማይ ናይ ምድሓን እምነት ወይ ድማ ናይ ድሕነት እምነት ናይ ድሕነት እምነት ናይ ምድሓን እምነት ኤፌሶን 2:8 ኤፌሶን 4:5 ሓንቲ እምነት ዝብላሉ ሓንቲ እምነት ኩላና ዝድሓናላ እምነት ማለት እዩ there is one faith ስታ እምነት ሳ ናይ ምድሓና እምነት ናይ ድሕነትና እምነት እያ ማንም ክምክሐሉ ዘይክእል ማንም ከይምክሐሲ ካብ ስራሕ ይኮነን ይብል ምድሓና ዝድሓናላ እምነት ማለት እዩ ናይ ድሕነት እምነት ይባል ኤፌሶን 2:8 ብዛዕባ ይዛረብ ብዛዕባ ናይ ድሕነት እምነት ማለት እዩ አሜን ምድሓና ይብሉ በእምነት እዩ ካብ ዓርሰ ዝኾነ ነገር ምንም የለን ምድሓና ውህብቶ እዩ ስጦታ እዩ በእምነት ይናመን ጸጋው በእምነት አድኗችኋል ይብል መጽሐፍ ኤፌሶን 2:8 ማለት ማንም እንዳይመካ ከስራ አይደለም ይህ እግዚአብሔር ስጦታ እንጂ ከናንተ አይደለም ይብል ስለዚህ ተቀዳማይ ናይ እምነት ዓይነት ወይ ድማ ታይፕ ናይ ድሕነት እምነት እዩ እዚ ንመጀመርታ ንዝመጸሰብ ናይ ትምህርተ ድሕነት ዝወሃብ ጥራሕ አይኮነን አበይት አምላኽ ነዊሕ ዓመት ንዝጽንሑ ከይተረፈ ናይ ድሕነት እምነት እንታይ ምዃኑ አረጊጾም ክፈልጡ ኣለዎ ኢየሱስ ጎይታ እዩ
ማለት بأمنت جميرهم بسرح ودوز زعروا عبيت أملاخ سلزلوا ودم خمس سبق سبع سلزلوا بأمنت جميرنا بأمنتنا نود أمنت بسرح بزبل تمرتين هري سمعهم يعني يعقب تمرت مالتي بس نايب أولوس جاجة تمرتي عيكونا نايب أولوس تمرتي مدحنا بأمنت مخانو أبكد مجزابهر أمنت يعتاد هنا أبكد مستبجن أمنتنا تجاهد بسرح مالتي ስለዚህ ተእምነት بسرح ንገልጻ ክልተ ነገር አይኮነን እምነት ያ ትጋሃድ ንሱ ስራሕ ይባል እምነት ክትጋሃድ ከላ ኣብ ቅድሚ ሰብ ስራሕ ይባል እምነት ኣብ ቅድሚ እግዚአብሔር ድማ እምነት ጥራሕ ስራሕ አይትጋሃድን ምድሓና ተምጸላ ማን ክብርና አምላክ ይሁን ከላይ መንበር እምነት ይባላል መንበር እምነት ገላትያ ምዕራፍ 2 ቁጥር 10 መንበር እምነት ሕጂ ስለዚህ ቁጥር 19 ምስ ክርስቶስ ተሰቂሉ ሕጂ ኣነ ይነብርኒ ክርስቶስ ኣባይ ይነብር ምስ በለግን ሕጂ ብስጋ ዘነብሮ ናብራ ወደ ኣምላኽ ብዘለን እምነት እዩ ዓርሱ ነፍሱ ሕሊፉ ዘብዝሃበኒ ወደ ኣምላኽ ብዘለን እምነት ዘነብሮ ናብራ እዩ ስለዚህ ናይ እምነት ናብራ ዝበሃል መንበር እምነት እዩ ኣማነ ዘነብር ብእምነት እዩ والكلام صادق بيوز نبر بأمنته يبل أب حدش كده نبي بتخرجان بمتى تنبري تلقى بأمنته تنبر بأمنت منبر أمنت قالت خلت عسرة منبر أمنت أنا نسقطكم من النبرة أبز منبر بزبها الأمنت وشتي حجي بالسقاب ترفع عدمي ويبعد منا نبره بزي منبر أمنتي أب ود أملاخ بزلنا أمنت مالتي بقوينا النبر سلازم تاي تبع لي توعد منبر أمنت يسوع كوي تاي سالساي مس منفس حوق ما بزحت أجدي زواحب تمرتيو إفيسون شدش عصر شدش شالو زي كوينش نقبرلو متفي أمنت والتا أمنت زبحال مالتي والتا أمنت ويدما متفي أمنت كاب صلاعي زلك وين زدربنا ناي حوف لاطات يكون حوف لاطا مالت حسب ناي صلمات ناي اغانت كون يخل نمكتولو مطف امنت يبال كوينش مغبري كوينش نغبرلو ناي صلمات صراح حسب ناب نفسنا زلققو بمنتاينا نمكتو بامنت ممكتي امنت مالتي بزعبا ناي امنت عقبت امنت عقبت امنت بعض سمعهم تفلت تخوني يخو ابزوج تقولكم عينت اقوم زلكم حواس سلازل زلخو كبرنا عمنا يخون سلازي امنت انتي مقبريت هذه سالسيتي ممكت متفيت كن بالكلنا تمكت مالتي والت امنت نزمت كفو حساب أنصار الأملاخ زخونة حسب سب خوني خل حسب سيطان خوني خل انتي نقبرو له مالتي نتفقلو كوينش نقبرو له نو إلا سلازي فلكسبل امناتي زي بدلاي وقطعت أخمت يخل تحسب سو نحنا قد انتينا نقبر بوالت امنت نتفقو سلازي ممكت امنت ويدما متفق امنتينا كنا أموتا نخل إيسوس كويتا أمين فعلا القصل نا امنت منفس بحال الله اب كلاي قرنطس 14 اذا قال زي كبيت مزيزو تلكمني كابولي كدان تمزيزو بعد داوود تزارب وزرباي امين سلازي تزاربكو نامن سلازو نزاربالونا يبل سبيريت اوف فيز زبلو مالتي نا امنت منفس بالكلام نا امنت منفس الله حدش كلام نا امنت منفس الله باولوس كان يقول انتصر 14 كابل كيدان مسجينا حدش كيداناوي من قصال تاغيرو مالتي لذلك انا امنت منفس نقول كيدان سبات يكون حدش كيدان سبات وساني مالتي امين كفت زارب زغبر مالتي ابا املاح تامن ابقى املاح تامن ابا املاح تامن ابقى املاح تامن كاو دحرت يتغبر امنت تزاربك مالتي امنت كاب عرسخا تزاربو زي كونس
أب أملاخ توكلك ويدم أبقى أملاخ توكلك تزارب وزرباي نأمنة منفس بحال يجسوس قويتها آمين قال بزحات تشالنج زقبر هذا قال كوسكاكم قطال زلو حمشة نأمنة قال تبحال زي نأمنة قال ورو فيز بحال كم تشوفينا كنتركم زلنا رامي عسرته وتشوف ما أنت مالك نأمنة قال مالت بعلنا نزارب وزربا يكون دكان دلنا أمينا نزارب قال مالت يكون أو تايلي زغميت وزلو كل سنة قرابة قدماي نأمنة قال بحال نحن نسبكون أمنة قال زبل كل سنة قريز حازي قدماي تايل نأمنة قال نبلو كم مزحف قدس مسارات كم رامي عسرته وتشوف ما أنت تحدث يسوس قويت عن مخان زرابي نأمنة قال سكين نأمنة قال بلو نأمنة قال كم مزحف قدس كم تعود كتكست كونتكستو وين أخرجه زلنا تكست كونتكست كفلت كن كلا لنا تكست خلي كونتكست زلنا تكست مالت صحف تصيلو عودة صحف عنه صحف انتهى عودة صحف زلنا صحف مسحزنا يعني عودة صحف نغطي مالتي عودة صحف مالت كابت صحف وصعي زخونا نجر زين الزراعة مالتي ስለዚህ ናይ እምነት ቃል ማለት ቀዳማይ ናይ እምነት ቃል ነው ኢየሱስ ጎይታ መሆን ምዝራብ እዩ ናይ እምነት ቃል ከላይ ናይ እምነት ቃል ማለት ብሮሜ 10 ቁጥር 8 ዘሎ ታይና ኢየሱስ ክርስቶስ እግዚአብሔር ከሙታን ከብዙሶ ምእማን ማለት እዩ ብልብና ምእማን ኢየሱስ ጎይታ ይልካባ ከዛረብ ናይ እምነት ቃል ኢየሱስ ጎይታ እዩ ማለት ናይ እምነት ቃል ከላይ ኢየሱስ ክርስቶስ እግዚአብሔር ኢየሱስ ክርስቶስ ከሞት አተስኡ ወልካ መማን ነምነት ቃል ከብቶ ዛይ ነምነት ቃል ከምድላይ ማዘረብ ይኩነ ከም ቃል አምላክ ይሁን ነምነት ቃል ንዘረበ ኢየሱስ ጎይታ እዩ ስበሉ እሱ ነምነት ቃል እግዚአብሔር ንጎይታ ኢየሱስ ክርስቶስ ከሞት አተስኡ ወልካ መማን ምስካር ነምነት ቃል ከብሮን አምላክ እዩ آمين قتيلو شرشاي እምነት አይነት types of ወይ kinds of faith እንብለው ፍረመንፈስ ሸርሻይ ፍረመንፈስ ወይ ድማ ናይ መንፈስ ፍረ እንብለው ማለት ኣብ ገላትያ 5:22 ኣሎ ብዛዕባ ፍረመንፈስ እምነት ዝብል ማለት እምነት ገሊዩ ታማኝነት ይለም ዝተርጉመሎ ፒሲትስ ዝብል ማለት እዩ ፍረመንፈስ ካብቶም ተሻዓተ ዘለዋ ፍረመንፈስ ንብለው ሓደ እምነት ስለዚህ ፍረመንፈስ ማለት ሓደ ካይንድ ናይ እምነት ካይንድ ማለት ክብረን አምላክ ይሁን ፍረመንፈስ እምነት ፍረመንፈስ ይልና ንሐዝ አሜን ክብረን አምላክ ይሁን ቀጥሉ ናይ አገልግሎት እምነት ይባላል ናይ አገልግሎት እምነት ብዛዕባ ጆርጅ ሙለር ሰሚዕኩም ክትኮኑ ትኽእሉ ኢኹም ዝምስከረሉ ሰብዩ በእምነት ማለት እዚ ናይ እምነት አገልግሎት ኣብ ቀዳማይ ቆሮንቶስ ምዕራፍ 12 ዘሎ ተም ተሻዓተ ወበት መንፈስ ቅዱስ ወይ ድማ ምግላጥ መንፈስ ቅዱስ ፋነርስ ኦፍ ሆሊ ስፒሪት ባሉ ዘሎ ናይ አገልግሎት እምነት ወይ ድማ ናይ ወብቶ እምነት ዝበሃል ማለት ነኸ አገልግሎት ዝወሃበካ እምነት ማለት ካብቶም ተሻዓተ ዘለዎ ናይ ወብቶ መንፈስ ቅዱስ ወይ ድማ ምግላጥ መንፈስ ቅዱስ ሓደ እምነት ናይ እምነት አገልግሎት ወይ ድማ ናይ ወብቶ አገልግሎት ተባሂሉ ይጽዋዕ ምግላጥ መንፈስ ቅዱስ ሆነ መንፈስ ቅዱስ ካብቶም ዝገለጸሉ ተሻዓተ መንገድታት ኣብ አገልግሎት ውሽጢ ሓደ እምነት እዩ ስለዚህ ናይ አገልግሎት እምነት ወይ ድማ ናይ ወብቶ እምነት ኢልና ከናቅምጦ ንኽእል ኢየሱስ ጎይታ ካለ ታይፕስ ኦፍ ፌዝ ወይ ድማ ናይ እምነት ዓይነት ናይ ጽንዓት እምነት ይባላል ናይ ጽንዓት እምነት ጽንዓት
ኢንዱራንስ ጽናዓት ማለት እሱ ጥቃል በእንግሊዝኛ ከተቀመጠ ተሐሳብ ክግልጽ ኾነላ ኢንዱራንስ ጽናዓት ወይ ድማ ናይ ትዕግስቲ እምነት ትዕግስቲ ንገብረሉ እምነት ንጸንዐሉ እምነት ያዕቆብ ምዕራፍ 1 ካብ 2 ክሳብ 3 ድሕሪ ሪና ዝተፈላለዩ መከራ ክበጽሕና ከለሲ በእምነት ኢና ንጸንዕ እምነት ተጽንዕ ማለት እዩ ስለዚ ሓደ ናይ እምነት ዓይነት እዩ ማለት እዩ ናይ ጽንዓት እምነት ብሩኻት በእምነት ጽንዑ በእምነት ደወሉ ስታንድ ግበሩ በእምነት ክሳብ ሕጂ እግዚአብሔር ክንበጽሕ ዝገበረና ኣብ ህይወትና እምነት ስለ ዘብዝሐልና እዩ በእምነትና ንጸንዕ አሜን በቃ ስቲክ ዝግበር እምነት ናይ ጽንዓት እምነት ዝበሃል ሃሌሉያ ናይ መወዳእታ ብስራሕ ትግለጽ እምነት ግብራዊ እምነት አንቶይ ጥሪስ ያኔ ረይ ያዕቆብ ምዕራፍ 2 ካብ 14 ክሳብ 17 ዘሎ ብስራሕ ትግለጽ እምነት ስራሕን እምነትን ኣይኮንኩን ዝብዘሎ እምነትን ስራሕን ኣይኮንኩን ዝብዘሎ እዚ ኣብ ሓደ ሓደ ናይ እምነት ናይ ሃይማኖት ትምህርትታት ኣሎ እምነት ካን ስራሕን ዝብል ትምህርቲ እሱ ይኮነን ያዕቆብ ከም ይኮነን ዘምር ዘሎ እምነት ካሲ ኣብ ዝርዓ ዓለም ክትግለጽ ትኽእል ብስራሕ ንኣብነት ኣብ ሰቕመጥ ጥቕስታት ኣሎ ማለት ዘረባታት ሓሳብ እንታይ ዝብል ሓውካ ዓሪቁ መፂሱ ይሞካ ኢልካስ ብዘረባ ኣይተፋንውን ክዳን ኢኻ ትሞ እምነትካ ብክዳን ኢኻ እቲ ሓው ዓሪቁ መፂሱ ትኸኖ እንታይ ጌርካ ኣለኻ ማለት እዩ እምነትካ ብስራሕ ሪኢኻ እያ ሓውካ ጠሚ መፂኡ ወይ ሓፍትኻ ጠሚያ መፂያት ጽገቢ ኢልካ ወይ ጽገብ ኢልካ ኣይተፋንውን እንታይ ዳት ምግቢ ኢኻ ትሞ እምነትካ ብመሓብ ትገልጻ ማለት እዩ ብምምጋብ ትገልጽ ቆርርዎ መፂኡ ብዘረባኻ ይሞካ ኢልካዮ ኣይሞቆል እምነት ክትገሃድ ኣለዋ እምነት ክትኮን ኣለዋ ክትገሃድ ኣለዋ ክትርአ ክትክል ኣለዋ ኣፍኣዊት ክትኮን የብላ እንታይ ዳ ቆርርዎ ድሕሪ መፂሲ ይሞካ ዘይኮንካ ትብሎስ ክመጉ ክዳን ኢኻ ትሞ ክዳን ኢኻ ትድርበሉ ንኣካሉ ካብ ዳሓር ያዕቆብ እንታይ ይብላ ኣሎ እምነትካ እንታይ ዘርያ በስራሕ በዘይኮይኑ ግን ኣፍኣዊት ትኸውን ማለት እዩ ሙት ትኸውን ኾም እዩ እምነት ብሳይ ስራሕ ሙት እዩ ዝብሎ ሙት ማለት እምነት ህያው ትኾን ኣብዚ ዓለም ግብራዊ እምነት ብዝብል ሕፅሪ ግብራዊ እምነት ክብርና ኣምላኽ ኢየሱስ ጎይታ መጽሓፍ ቅዱስ ኣዊ ዝኾነ ትምህርቲ እምነት ናይ ብሉይ ኪዳን ትምህርቲ እምነት ናይ ሓድሽ ኪዳን ትምህርቲ ሓደ ፍልይ ዘብሎ ግን ናይ እምነትና ኣካል ክርስቶስ እዩ ኣሜን ካብዚ ወፃኢ ኣብ ዓርስና ንኣምኖ እምነት የብልናን ከም ኣመንቲ ኣነ ኣማን እምበር ኣብ ርእሰይ ኣይኣምንን እየ ንርእሰይ ኣሚነ ከመካሕ ዝኽእለሉ ምንም ዓቕሚ የብለይን ንስኻትኩምን ኣሕዋት ኣብ ብዙ ዘለኹሞ ኣብ ዓርስኹም ተኣምንዎ እምነት ዘይኮነሲ ኣብ ጎይታ ተኣምንዎ እምነት እዩ ዘድልየና እሱ ሜጀር እምነት እዩ ኣሜን ንሰባት እውን ንኣምኖም ከም ቃል ኣምላኽ እምበር ኣብ ባዕሎም ጎይታ ኢየሱስ ክርስቶስ ኣብ ሰባት ኣይተኣማመንን ነይሩ እንታይ ኢለኩም ጎይታ ኢየሱስ ክርስቶስ ከይተረፈ ኣብ ሰባት ኣይተኣማመንን ነይሩ እምነትና ኣብ ሰብ ኣይንግበር እምነትና ኣብ ቃል ኣምላኽ ንግበር ኣምላኽ ኣሚንና ሰባት እንታይ ንግበር ነገልግሎም ኣምላኽ ኣሚንና ሰባት እንታይ ንግበረሉ ሰናይ ነገር ንግበረሉ ዓስብና ካብ እግዚኣብሔር እምበር ካብ ሰብ ኣይኮነን ኢየሱስ ጎይታ እዩ ስለዚ እምነት ኣምላኽ ብዝሃበኒ ረድኤት ወይ ካብ ዝበፅሓዎ ረድኤት ናይ እምነት ትምህርቲ ከምረኩም ፈቲነ ኣለኹም ዘወዳሕንኩም ኣብ በብዘለኹም ኣምላኽ ዘመንኩም ይባርኽ ብእምነት ተመላለሱ በእምነት መምልላስ ይኹነልና ኣብ መወዳእታ ክጽሊ ስለ ኣምሓራ ትግራይ ኤርትራን ዓፋርን ንጸሊ በእምነት ንጸሊ ኣብ ቅድሚ እግዚአብሔር ኣምሓራ ትግራይ ኤርትራ ንዓፋር ሒዝና ንቕረብ እዞም ሰለስተ ህዝብታት ጎይታ ክረዶም እቶም ካልኦት እውን ከም ዘለዉ መንፈስ ብዝደረኹኩም ጸልዩ ግን ስም ኣርባዕተ ክንጸልዩና እግዚአብሔር ኣቦ ስለ ኣምሓራ ክልል ብሽም ኢየሱስ ክርስቶስ ይጽልይ ኣለኹ ስሕዋት ይኮይኑ
أمحرا خلل حجب زلو خونتات سناي نجر كخون كغير سلام كسفن سلام كعسل بشم يسوس أبتهزبي خوينو زحمس الله حيل سلامات بشم يسوس دم زفسس عمل زبزح أكل سلامات بشم يسوس كبكع يزز الله እግዚአብሔር አቦ ነቲ ህዝቢ ከም ህዝቢ ክትረዶ ድማ ኣብቲ ኣምሓራ ህዝቢ ማእኸል ወንጌል ብሓይሊ ክስብኽ ብሽም ኢየሱስ ይጽልእ ኣለኹ ከምኡ ድማ ስለ ህዝቢ ትግራይ ይጽልእ ኣለኹ እግዚአብሔር አቦ ህዝቢ ትግራይ ከም ህዝቢ ዝተወጽዑሉ ዝተጎደሉ ዘመናት ይኣክል እግዚአብሔር አቦ ንህዝብና መድኃኒት ፈውሲ ወንጌል እዩ ወንጌል ብሓይሊ ኣብ ህዝቢ ትግራይ ክልቀቕ እግዚአብሔር አቦ ብሽም ኢየሱስ ይጽልእ ኣለኹ ዝህዝብ እዚ ድጋም ከይጉዳእ እግዚአብሔር አቦ ናብ ዘይከውን ህይወትን ጥፋትን ከይከይድ ብጎይታ ብሽም ኢየሱስ ክርስቶስ ብእምናዓኻ ብምእማን ብሽም ኢየሱስ ንጽልእ ኣለና ህዝብና እዩ እግዚአብሔር አቦ ዝህዝብ እዚ ኣብ ማእኸሉ ተወሊድና ዓቢና ኢና ሕጂ ድማ ኣብ ማእኸሉ ኮይና ነገልግል ኣለና ስለዚ እግዚአብሔር አቦ ህዝቢ ትግራይ ንዓኻ ሓሊፍና ንህብ ኣለና ሰላም ይኹን ዕረፍቲ ይኹን ልምዓት ይሁን እግዚአብሔር አቦ ዝፈራረሰ ነገር ይታነጽ እግዚአብሔር አቦ ዝተጎደለ ልብታት ሁሉ ይደበስ በኢየሱስ ስም ድጋሚ ሞትን ወግእን ጸልማት አይሁን በኢየሱስ ስም ኣብ ትግራይ ዘመናት ደምን ዘፍስስ ህይወት ዘጥፍ አካላት ዘጉድል ኃይል ጸልማት ካብ ጥልቅ ዝለኣኽ ሓማስ ዝኾነ መንፈስ ብሽም ኢየሱስ ክርስቶስ ዝተወቅዕ መስሕዋተይ ኮይደ ብሽም ኢየሱስ ይወቅዕሎ ህዝቢ ኤርትራ ከም ህዝቢ ድማ እግዚአብሔር አቦ ካብ ዓዱ ወጽኡ ኣብ ዝተፈላለ እግዚአብሔር አቦ አይጉራት ዘሎ ድማ ኣብ ዓዱ በሃገሩ ዘሎ ህዝቢ እግዚአብሔር አቦ ብሽም ኢየሱስ ክርስቶስ ክትረዶ ንጽልሎና ህዝቢ ኤርትራ እግዚአብሔር አቦ ፀሐይ ኮጽሉ እግዚአብሔር አቦ ብርሃን ኮጽሉ አቤት ማእሰርት ዘሎ አቤት አምላክ ሰባት አገልግልት እግዚአብሔር አቦ አመንቲ አቤት ማእሰርት ዘሎ እግዚአብሔር አቦ በ2018 ዓመተ ምህረት እግዚአብሔር አቦ ቅጽያን ዘሎ ወርሕታት እግዚአብሔር አቦ ሰናይ ዜና ከተስማዕና ብሽም ኢየሱስ ጽልላለሁ ንኡስራት በፍታህ ይሁን نتامدر كمدري نتهزبي كمهزبي እግዚአብሔር አቦ ሰላም ልምዓት ዕረፍቲ ደበስ ኮደሉ ብሽም ኢየሱስ ይጽልል ለኹ እግዚአብሔር አቦ ሐያላትን ቆባአትን አፍት ማእኸል ህዝቢ ቅሚት ካይኻ ኣብ ወጻኢ ኣለው እግዚአብሔር አቦ ስለት ህዝቢ ዝተግሁ እግዚአብሔር አቦ ማዓዚኻ ህዝበይ ማዓዚኻ ተብጽሕለይ ንኸገልግሎ ማዓዚኻ ኣፍ ደገት ካብተለይ ትብሉ ዘለኹም ሕዋት እግዚአብሔር አቦ ክትረዶም ብሽም ኢየሱስ ይጽልል ኣለኹ ከምኡ ድማ ስለ ህዝቢ ዓፋር ይጽልል ለኹ ህዝቢ ዓፋር ናይ ወንጌል በሪ ከፈተሉ حيل وانجلي كاس أما أخذ حزب عفار زابير أبو حزب عفار بوانجلي دبس يبارخ أتهزب زلو استفلا لنا هيمانات أسرار حزمن زقط قرب الشم يسوس توقع يخون ناي كحدث منفس بالشم يسوس فرس يخون وانجل طرح أفتهزبي ما أخل كوسبخ حيالات كتسس ناي وانجل سبخت كتتس بالشم يسوس الله أبا خورنا عملاخون مبرع أفريقيا نعرف لها أبنا سلو كله تمسجن حوات أبزي أخلنا زابير زمانكم يبارك صلينا دوما أقول قلتنا خسفة سناي نجاك خوون إني تتحيزنا حبرنا خنسرة عبد بزلنا يو بزخنا بنجر كله منفسها ونجر كله خبزح زابير بزحبكم عدل كله حزبهم كتقل كله أفدكتات كفتلكم الشمس صلى الله زمانكم يبارك سجن سلام نبزح لكم نسخاتكم بكريستوس بروخاتي سناي جزي آمين شين يسوع